ድርሳን ቅዱስ ፋኒኤል ብስም አብን ወልድን መንፈስ ቅዱስን ሓደ አምላክ አምን ኦ እግዚአብሔር መሰረት ጸሎትን አማላድነትን ሊቀ መላእክት ቅዱስ ፋኒኤል ኣብዛ ምድራዊት ቅድስት ቤተ ክርስቲያን ካቆይመ ንዘቕርበልካ ጸሎት ምስጋና ኣብ ሰማያት ኣዳራሽ መንግስትኻ ተቐበል። ኦ ንሓሰውትን ቀዘፍትን ዝቐዝፍ ጽኑዕ መቕዘፍቲ ኣብ ኢድካ ዝሓዝካ ኣምላኽ ክቐትሉኒ ዝህንደዱ ዓመፀኛታት ጸላተይ ንሊቀ መላእክት ቅዱስ ፋኒኤል ምንጋጎም ሰይፉ መዓቱ ፈጺሞ መታትሮም ናባይ ለኣኮ። እዚ ግና ከም ምሕረትካ ደኣ እምበር ከም በደለይሲ ኣይኹን። ኦ እግዚአብሔር ካብ መጻውርያ ዲያብሎስ ከምልጥ ካብ ተጻዊ ኩሎም ኣጋንንቲ ድማ ክድሕን ድርሳን ቅዱስ ፋኒኤል ሊቀ መላእክት ከምዚ እንዳልኩ ጽል ኣለኹሞ ስምዓኒ። ቀርትያል፣ ደርትያል፣ ቂትያል፣ መርትያል፣ መትርድያል፣ ኣውስፍያል እዚ ኣስማተ መለኮት እዚ ቅዱስ ፋኒኤል ንኩሎም ነቶም ደቂ ሰባት ምስ እግዚአብሔር ዝካሰሱ ከምኡውን ምስ ፈጣሪኦም ዝጻልኡ ሰራዊት ዲያብሎስ እንበዓል ለጊዎን ቢርሆርን ካብ ቅድሚ እግዚአብሔር ፀራሪጊ ብምውሳድ ኣብ ፈለግ ዮርዳኖስ ኣብ በረኻ ቂስን ዝኣሰሮም ሰይጣናት ዘሳድድ ንኣጋንንት ዘርሕቕ እግዚአብሔር ዝሃቦ ኣስማተ መለኮት እዩ። ኦ እግዚአብሔር ንዓይኒ ድኹም ኣገልጋሊኻን ቤተሰበይን ጸላተይ ካብ ገጽ ምድሪ ንኸጥፉ ንሰዳዲ ሰይጣናት ቅዱስ ፋኒኤል መልኣኽ ንምድሓነይ ክትልኾስ ፍቓድካ ይኹነለይ። ሰላም ንኣኻ ይኹን ኦ ነበልበላዊ ቅዱስ ፋኒኤል ሊቀ መላእክት። ሰላም ንኣኻ ይኹን ኦ ቀስታዊ ክቡር መስቀል። ሰላም ንኣኻ ይኹን ኦ እትን ደቂ ሰባት ዘሳድድ ዓመፀኛ አራዊት ዝቐተልካ መንፈሳዊ ኣገልጋሊ። ሰላም ንኣኻ ይኹን ኦ ክቡር ልብሲ ምስጋና ዝለበስካ ኣርያማዊ ዑፍ። ሰላም ንኣኻ ይኹን ኦ ከርሲ ድኻ ክተጸግብን ክትዕንግልን ክእለት ዘለካ ርኅሩሕ መልኣኽ። ሰላም ንኣኻ ይኹን ኦ ንመሪር ሽግርን ጸባን ንተቃልል መልኣኽ። ሰላም ንኣኻ ይኹን ኦ ህኮትካ ዝፈጥር ክፉ ልሳን ጨካን መልኣከ ሞት ብክልተ ኣኽናፍካ ጋዲድካ ኩሉ ግዜ ትሕልወንን ተድሕነንን መልኣኽ። ሰላም ንኣኻ ይኹን ኦ ንረድኤትን ሓገዝን ደቂ ሰባት ወትሩ ትተግህ መልኣኽ። ሰላም ንኣኻ ይኹን ኦ ብሓይሊ ጸሎትካ ብዓብይ በደልን ሓጢኣትን ደቂ ሰባት ኣርሒካ ከምኡውን ሰይጣናት ኣባሪርካ ምስ እግዚአብሔር ተተዓርቕ ሓያል መልኣኽ። ኦ ሊቀ መላእክት ቅዱስ ፋኒኤል ኣነ ኣገልጋሊኻ ድኹም ስጋ ለበስ እሞ ሰይጣናት ከይጻውንስ ካባይዳ ኣርሕቕ። ኦ ቅዱስ ፋኒኤል ጸላተይ ክነት ተጸብኦ ወርዊሮም ጎነይ ከይወጉእኒ ኣብ ልዕለይ ሓይሊ ምድሓንካ ገለጽ። ኦ ሰማያውን ምድራውን ስልጣነ ክህነት ዝተቐበልካ ጴጥሮስ ፋኒኤል ሰላም ንዓኻ ይኹን እንዳበልኩ 7 ግዜ ሰብዓ ብሓሰት በዲለ እሞ የውዓል ሕደር ከይበልካ ካብ ማእሰርቲ ሓጢኣት ፍትሓኒ። ኦ ናይ ሰላም ትጉህ መልኣኽ ኩሉ ግዜ ሓልወኒ። በዛሎም ዕለት እዚኣ እውን ብብርቱዕ ረድኤትካ ኣድሕነንን ተራዳኣንን። ኦ ኣምላኽ ቅዱስ ፋኒኤል ሊቀ መላእክት ኢየሱስ ክርስቶስ ካብ መከራ ሰራዊት ዲያብሎስ ካብ መከራ መስሓቲ ሰይጣናትን ካብ መጻወርያ ፀዋግያን ኣጋንንትን ካብ ለግቤን ቡዳቅ መኛ ዛርትን ንዓይኒ ድኹም ኣገልጋሊኻ ቤተሰበይን ዘለዓለም ሓልወንን ኣድሕነንን ሰውረንን ኣሜን። ኣብ ሰማያት ነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና በብፅባሕ ሃበና ንሕናን ዝበደልና በደሎም ከም ዝሓደናሎም በደልና ሓደገልና ካብ ክፉ ኣድሕነና እምበር ፈተና ይትወና መንግስትን ሓይልን ክብርን ዘለዓለም ናትካ እሞን ዘለዓለም ዓለም ኣሜን ወኣሜን ይኹን ወይኹን ኣሜን።